ጥዕና ይሃበለይ ክቡራትን ክቡራን ስድራ ቤት ናይዚ ዩቱብ ቻናል፣ ናይ ሰዓት እዚ ሓፀርቲ ሰበር ሓበሬታ ሒዘ ቀሪበ ኣለኹ። ብርክት ዝበሉ ማእኸላይ ምብራቕ ዝተመልከቱ ሰበር ሓበሬታታት ኣብ ሰዓታት ፍልልይ ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ነዚ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ነዚ ዩቱብ ቻናል ንምዕባይ እውን ናብ ብዙሓት ሰባት ሼር ብምግባርን ደገፍኩም ከም ዘይትርስዑ እናበልና ንማሕፀነኩም። ናብቲ ሰበር ሓበሬታ ክንሰግር ከለና ብቐዳምነት ናብ እዝንኹም ዝበፅሕ ሚኒስተር ምክልኻል ኣሜሪካ ናይ ሓዘን መግለፂ ኣውፂኡ ኣሎ። ዝተቐተሉ ወታደራቱ መንነት ስሞምን ዕድሚኦምን ብምጥቃስ ናይ 19 ዓመትን ናይ 25 ዓመትን መንእሰያት ምዃኖም ተገሊጹ ኣሎ። ነዚ ኩነታት ተመልኪቱ መንግስቲ ኣሜሪካ ዘውፅኦ መግለፂ ክትሰምዕዎ ክኸውን ከሎ፣ በቲ ካሊእ ወገን ድማ ኣሜሪካ ብእግረኛ ሰራዊት ናይ ኢራን ደሴት ሃርግ ንምውራር ውሳነ ከም ዝበፅሐትን ብርክት ዝበሉ ኣፅዋራት ናብ ማእኸላይ ምብራቕ ተጓዕዝ ከም ዘላን ተገሊጹ ኣሎ። ነዚ ስዒቡ ኢራን ህፁፅ መግለፂ ኣውፂኣ ኣላ። መሬተይ ንምውራር ብፍጹም ኣሜሪካ ክትገብሮ ይተርፍ ኣይትሕሰቦ እኳ ክትብል ገሊጻ። ነዚ ኩነታት ተመልኪቱ ዝወፁ ዘለዉ ናይ መራኸቢ ብዙሃን ጸብጻባት ብሰፊሕ ዘስማዕኩም እዩ ዝኸውን። ናይ ኢራንን ናይ ኣሜሪካን መጥቃዕቲ ቀጺሉ ኣሎ። ኢራን ኣብ ማእኸላይ ምብራቕ ኣብ ባህሬንን ኩዌትን እትገብሮ ዘላ መጥቃዕቲ ሕጂ እውን ክተስፍሖ ከም ዝቐጸለትን መራኸቢ ብዙሃን ይገልጻ ኣለዋ። ብዝርዝሩ ትሰምዕዎ ሰበር ሓበሬታ ክህሉ እዩ። በቲ ካሊእ ወገን ሑቲ ኣብ ሎም መዓልቲ ኣብ ልዕሊ ስዑድ ዓረብ መግለፂ ኣውፂኡ ኣሎ። ኣብ ከባብታት ባሕሪ ስዑድ ዓረብ እገዳ ከም ዝተነበረ እውን ሑቲ ገሊጹ ኣሎ። ነዚ ኩነታት ብዝምልከት ናይ ሑቲ መግለፂ ክትሰምዕዎ ክኸውን እዩ። ናብ ጉዳይ ኢትዮጵያ ማእኸላይ ምብራቕ ክንምለስ ከለና ድማ ግብፅን ኤርትራን ብሓባር ብምዃን ብዛዕባ ጉዳይ ቀይሕ ባሕሪ መግለፂ ምውፅአን ናይ መራኸቢ ብዙሃን ቆላሕታ ስሒቡ ኣሎ። እዚ መግለፂ እዚ ካብ ዝወፀ ድሕሪ ሓደ መዓልቲ ድማ ሶማልያን ግብፅን ኤርትራን ብሓባር ብምዃን ምስ ፍሉይ ልኡኽ ኣሜሪካ ከም ዝተመያየጣ ተገሊጹ ኣሎ። ነዚ ኩነታት ተመልኪቱ ቢቢሲ ዘውፅኦ ሰፊሕ ሓበሬታ ክትሰምዕዎ ኢኹም። ክሳብ መወዳእታ ምሳይ ጽንሑ። ብቕድም ቀዳድም ናይ ማእኸላይ ምብራቕ ናይ ኢራንን ኣሜሪካን ውግእ ሕጂ እውን ምስፍሕፍሑ ቀጺሉ ኣሎ። ሚኒስተር ምክልኻል ኣሜሪካ ፔንታጎን ናይ ሓዘን መግለፂ ኣውፂኡ ኣሎ። ፔንታጎን ናይ ሓዘን መግለፂ ዘውፀ ብመጥቃዕቲ ኢራን ኣብ ናይ ዮርዳኖስ ማዓስከር ውግእ ዝተቐተሉ ወታደራት ኣሜሪካ መንነት ወግዓዊ ብምግባር እዩ። ብዝሓለፈ ዓርቢ ኣብ ዮርዳኖስ ምስዋቅ ሳልቲ ናይ ኣየር ሓይሊ ማዓስከር ውግእ ኢራን ብዝገበረቶ ብርቱዕ ደብዳብ ህይወቶም ዝሰኣኑ ክልተ ወታደራት ኣሜሪካ መንነቶም ፔንታጎን ኣፍሊጡ ኣሎ። ብመጥቃዕቲ ኢራን ካብ ዝተቐተሉ ክልተ ወታደራት ኣሜሪካ እቲ ሓደ ወዲ 25 ዓመት መንእሰይ ታይለር ጀምስ ፊሃን ክኸውን ከሎ ናይ ሃዋይ ተቐማጣይ ምዃኑ ኣመልኪቱ። እቲ ካልኣይ ብመጥቃዕቲ ኢራን ዝተቐተለ ወታደር ድማ ገና ጓል 19 ዓመት መንእሰይ ኢዛቤል ጎንዜሌዝ ብምዃና ገሊጹ። ናይ ቴክሳስ ተቐማጢት ምዃና እውን ኣመልኪቱ ኣሎ። ኢዛቤላ እቲ መጥቃዕቲ ምስ ተፈጸመ ብኡ ንብኡ ምሟታ ክረጋገጽ ከሎ፣ ታይለር ድማ እቲ መጥቃዕቲ ካብ ዝፍጸም ድሕሪ ሓደ መዓልቲ ቀዳም ዕለት ህይወቱ ከም ዝሓለፈ እዩ ፔንታጎን ዘመልክት። ብተወሳኺ ብርክት ዝበሉ ካልኦት ወታደራት እውን ቆሲሎም ኣብ ዮርዳኖስ ናብ ዝርከብ ሆስፒታል ዝተወሰዱ ክኾኑ ከለዉ፣ እቶም ዝተወሰኑ ሕክምናኦም ወዲኦም ክወፁ ከለዉ፣ እቶም ካልኦት ድማ ኣብቲ ሆስፒታል ናይ ሕክምና ክትትል ይግበረሎም ከም ዘሎ ፔንታጎን ኣመልኪቱ። እዚ ፍጻመ እዚ ካብ ወርሒ መጋቢት ንድሓር ብመጥቃዕቲ ኢራን ወታደራት ኣሜሪካ ክቕተሉ ናይ መጀመርታ እዩ። ናይ ኢራን ሰውራዊ ዘብ ነቲ መጥቃዕቲ ሓላፍነት ከም ዝወሰደ ዝገለጸ ክኸውን ከሎ፣ ፕሬዚዳንት ዶናልድ ትራምፕ ሞቶም ብጣዕሚ ዘሕዝን ነገር ግና ንሃገር ዝተኸፈለ መስዋእትነት ክብሉ ገሊጾም ኣለዉ። ፔንታጎን ኣብዚ ዘውፅኦ መግለፂ ንስድራ ቤት እቶም ዝሞቱ ወታደራት ሓዘኑ ገሊጹ ኣሎ። እዚ ከምዚ ኢሉ ከሎ ብወገን ኢራን ድማ ፕሬዚዳንት መስኡድ ሃገሮም ኢራን ምስ ዩናይትድ ስቴትስ ኣብ ኩሉ መዳይ ውግእ ከም እትርከብ ዝገለጹ ክኾኑ ከለዉ፣ ኢራን ናይዚ ግጭት ሳዕቤን ክትቕበል ከም ዘለዋ ኣፍሊጦም። ንዝመጽእ ዝኾነ ነገር ንምቕባል ተዳሊና ናብ ሙሉእ ውግእ ኣቲና ኣለና ኢሎም። ንሶም ወሲኾም ኣብ ወርሒ ሰነ ካብ ኣሜሪካን ኢራንን ዝተፈረመ ናይ ኣርባዕተ ነጥብታት ዓንቀጽ ዘለዎ ናይ መረዳድኢ ስምምዕነት ናይ ኢራን ሃገራዊ ረብሓ ብግቡእ ዝተሓለወ፣ ብፍላይ ሓንቲ እኳ ዓንቀጽ ንኣሜሪካ ጥራይ እትጥቀም ከም ዘይነበረት ገሊጾም። ነገር ግና እቲ ስምምዕ ፈሪሱ እቲ ግጭት ከም ዝተጋደደ ገሊጾም። ፕሬዚዳንት እዚ ዝበሉ ኣሜሪካ ናይ ኢራን ባቡርን ጽርግያን መሰረተ ልምዓታትን ዕላማ ጌራ ብምጥቃዕ ስዒቡ እዩ። ይኹን እምበር ኢራን ኣብ ሎም መዓልቲ እውን ካሊእ ሓደገኛ ዜና ካብ ኣሜሪካ ሰሚዓ ኣላ። እዚ እውን ናይ ኣሜሪካ ጦር ምድላው እዩ። ዋሽንግተን ፖስት ዝተባህለ ናይ ኣሜሪካ መራኸቢ ብዙሃን ኣብ ዋይት ሃውስ ዘለዉ ጽኑዓት ምንጭታት ጠቒሱ ሎሚ ቅድሚ ሰዓታት ኣብ ዘውፅኦ ሰበር ዜና ኣሜሪካን ኢራንን ብሓፈሻ ኣብ ወታደራዊ ኣፍ ደገ ውግእ ከም ዝርከባ ገሊጹ። ኣሜሪካ ብእግረኛ ሰራዊት ንኢራን ናይ ምውራር ባህጊ ከም ዘለዋ ገሊጹ ኣሎ። እቲ ጸብጻብ ከም ዘርእዮ ኣሜሪካ ኣብ ማእኸላይ ምብራቕ ዘለዋ ናይ ኣየር ሓይሊ ብዝለዓለ ኩነታት ክተጠናኽሮ ከላ፣ እዚ እውን ናይ ሰፊሕ ውግእ ምድላው ምዃኑ ምንጭታት ኣረጋጊጾም ኢሎም ኣለዉ። ይኹን እምበር ስሙ ዘይጠቐሰ ሓደ ናይ ኣሜሪካ ወታደራዊ በዓል ስልጣን ንሚኒስተር ምክልኻል ኣሜሪካ መጠንቀቕታ ሂቡ ኣሎ። እቲ በዓል ስልጣን ከም ዝበሎ እንተኾይኑ ኣብቲ ናይ መጀመርታ ደረጃታት ውግእ ናይ ኣየር ምክልኻል ምክልኻል ሚሳይላት ብሰፊሑ ብምዓሎም ምኽንያትን ሕጂ ኦፕሬሽንና ብድሕነትን ምቕጻል ዘኽእሉ እኹል ቀረብ ኣብ ማእኸላይ ምብራቕ የብልናን። ዋይት ሃውስ እዚ ዝተረድኦ ኣይመስለንን። ንተወሳኺ ውግእ ምድላው ወይ ብእግረኛ ሰራዊት ናይ ኢራን ምእታው ዋጋ ከኽፍለና ይኽእል እዩ ክብሉ ንዋሽንግተን ፖስት ነጊሮም። ብተወሳኺ ኒውዮርክ ታይምስ ናይ ዜና መስመር ከም ዝገለጾ ድማ ብዝሓለፈ ሰሙን ጥራይ ናይ ኣሜሪካ ሓይልታት ብናይ ኢራን ሚሳይላትን ድሮናትን መጥቃዕትታት ብርክት ዝበሉ ግዜያት ከም ዝተሃረሙ ገሊጾም። በዚ እውን ብዓሰርተታት ዝቑጸሩ ወታደራዊ ክቖስሉ ከለዉ ብርክት ዝበሉ ብላክ ሃውክ ዝተባሃሉ ክቡራት ናይ ኣሜሪካ ሄሊኮፕተራት ድማ ከቢድ ዕንወት በጺሕዎም ኢሎም። ናይ ኢራን ምክልኻል ናይ ኣሜሪካ ናይ ኣየር ምክልኻል ጥሒሱ ናይ ምእታው ዓቕሙ እናወሰኸ ምምጽኡ ኣብ ዋሽንግተን ከቢድ ስግኣት ከም ዝፈጠረ ኒውዮርክ ታይምስ ኣብ ጸብጻቡ ኣንቢቡ ኣሎ። እዚ ከምዚ ኢሉ ከሎ ኣክሲዮስ ናይ ዜና ወኪል ኣብ ዘውፅኦ ጸብጻብ ኣሜሪካ ብወገን እስራኤል ክህሉ ዝኽእል ሰፊሕ ኦፕሬሽን ምድላው ብዓሰርተታት ዝቑጸሩ ተወሳኺ ናይ ነዳዲ መማልእታት ኣውሮፕላናትን ምልኣኽ ቅድሚ ሕጂ ብተደጋጋሚ ምግላጹ ጠቒሱ። እዚ እውን ብእግረኛ ሰራዊት ብዝለዓለ ኩነታት ናይ ኢራን ደሴታት ኣብ ትሕቲ ቁጽጽር ኣሜሪካ ንምእታው ኣሜሪካ ትዳሎ ከም ዘላ ገሊጹ። ናይ ኣሜሪካ ፕሬዚዳንት ዶናልድ ትራምፕ ሎሚ ቅድሚ ሰዓታት ንጋዜጠኛታት ክዛረቡ ከለዉ ንሆርሙዝ ብዘገርም ኩነታት ካብ ኢራን መንጢልና ናይ ኣሜሪካ ክንገብራ ኢና ክብሉ ቃል ብቓል ተዛሪቦም ኣለዉ። ናይ ኢራን ናይ ጸጥታ ጉዳይ ክኢላ ዝኾኑ ሰይድ ጎለር ንዎል ስትሪት ጆርናል ናይ ዜና ወኪል ክዛረቡ ከለዉ እዚ ምስፍሕፋሕ እዚ ብቕልጣፈ እናወሰኸ ይኸይድ ኣሎ፣ ካብ ቁጽጽር ወጻኢ እውን እናኾነ እዩ፣ ሓደ እኳ እንተዘይደሊናዮ ናብ ሓፈሻዊ ውግእ ናይ ምምላስ ሓደጋ ኣሎ ኢሎም። ኣብ ሴንተር ፎር ኢንተርናሽናል ፖሊሲ ላዕለዋይ ተመራማሪ ዝኾኑ ሴናቶስ ብወገኖም ኣብ ናይ ክረምቲ ልዑል ሙቐት ብዝተወደበ ሰራዊትን ሓድነቱ ዘጠናኸረ ህዝብን ናይ ምድሪ ውግእ ምኽፋቱ ታሪኻዊ ውድቀትን ከስዕብ ይኽእል እዩ ክብሉ ቃል ብቓል ተዛሪቦም። ምስዚ ተተሓሒዙ ኣሜሪካ ወታደራዊ ሰራዊት ዝተፈላለዩ ናይ ኢራን ደሴታት ንምቁጽጻር ምድላዋ ሓቂ ምዃኑ ስዒቡ ናይ ኢራን ሰራዊት ህጹጽ መግለጺ ኣውፂኡ ኣሎ። ኢራን ኣብ ዘውፅኦቶ መግለጺ ከም ዝበለቶ ናይ ኢራን ናይ ነዳዲ ዘይቲ ማእኸል ዝኾነት ደሴት ንምቁጽጻር ኣሜሪካ እንተዘይሓሰበቶ ይሕሸና ዝብል መግለጺ ሂባ ኣላ። ብሚኒስተር ወጻኢ ጉዳያት ኢራን እውን ኣብዚ ጉዳይ ዙርያ መግለጺ ዝወፀ ክኸውን ከሎ ኣሜሪካ ኣብ ልዕሊ ኢራን እትፍጽሞ መጥቃዕቲ ኣብ ዝቐጸለሉን ኢራን ድማ ናይ ሕነ ምፍዳይ ስጉምቲ መጥቃዕቲ ኣብ ጎረባብቲ ዓረብ ሃገራት ኣብ ዝርከቡ ናይ ኣሜሪካ ማዓስከራት ወታደራት እናወሰደት ዘለቶ በዚ ሕጂ ግዜ ኣሜሪካ ናይ ኢራን ግዝኣት ብእግረኛ ሰራዊት ንምውራር እትፍትን እንተኾይና እቲ ውግእ ክጋደድ እዩ፣ ኩልና ናብ መሬት ኢራን ዝኣተወ ሙሉእ ኣይወፅን ክብሉ ገሊጾም። ቅድሚ ሕጂ ፕሬዚዳንት ዶናልድ ትራምፕ ኣብ ደቡብ ኢራን እትርከብ ሃርግ ዝተባህለ ናይ ኢራን ወሳኒት ደሴት ናይ ምቁጽጻር ትልሚ ከም ዘለዎም ቃል ብቓል ምርግጋጾም ይፍለጥ እዩ። እቲ ግጭት ኣብ ዝተጋደደሉ ግዜ ኣሜሪካ እዚ ንምትግባር እትገብሮ እንተኾይና ኢራን ባዕላ ንምክልኻል ሙሉእ ድልውነት ኣለዋ ኢሎም። ናይ ኢራን ወጻኢ ጉዳያት ሚኒስተር ቃል ኣቐባይ እስማኤል ባጋይ ከም ዝበልዎ እንተኾይኑ ከምዚ ዓይነት ዕንደራ ከቢድ ሳዕቤን ዘስዕብ እዩ ዝብል እምነት ኣለዎም። ወሲኾም እውን ኣሜሪካ እግረኛ ሰራዊት ኣዋፊራ ወራር እትፍጽም እንተኾይና ናይታ ሃገር መራሕቲ ኣቀባብላ ንኽገብርሎም ደቓይቕ ይቖጽሩ ኣለዉ ብምባል ናይ ሃገሮም ድልውነት ገሊጾም። ናይ ኢራን ናይ ነዳዲ ዘይቲ ኢንዱስትሪ ቀንዲ ማእኸል ዝኾነት ሃርግ ደሴት ካብ ገማግም ባሕሪ ኢራን ኣብ 5 ኪሎ ሜትር ርሕቐት ትርከብ። ቅድሚ ኣዋርሕ እቲ ውግእ ኣብ ዝተጋደደሉ ግዜ ፕሬዚዳንት ዶናልድ ትራምፕ ነታ ደሴት ብምቁጽጻር ናይ ኢራን ናይ ነዳዲ ፍርያት ኣብ ኢዶም ከም ዘእተውዎ ብተደጋጋሚ ክዛረቡ ከም ዝነበሩ ኣይርሳዕን። ኣብ ከምዚ ኩነታት ከሎ ድማ ኣብ መንጎ ኣሜሪካን ኢራንን ዘተ ንምጅማር ብናይ መንጎኝነት ወገን ዲፕሎማስያዊ መልእኽትታት ልውውጥ ይግበር ከም ዘሎ እቲ ቃል ኣቐባሊ ምዝራቦም ኣይርሳዕን። በቲ ካሊእ ወገን ኢራን ኣብ ማእኸላይ ምብራቕ ኣብ ዓረብ ሃገራት መጥቃዕቲ ተጠናኽሮ ኣላ። ናይ ባህሬን ሲቪል ኣቪዬሽን በዓል ስልጣን ናይታ ሃገር ዜና ወኪል ከም ዝነገርዎ እንተኾይኑ ናይ ኢራን ናይ ድሮን መጥቃዕትታት ኣብታ ሃገር ናይ ኤር ናቪጌሽንን ሲስተምን ናይ ኣየር መገሻታት ቁጽጽር ዒላማ ዝገብሩ ከቢድ ዕንወት ዘምጽኡ መጥቃዕትታት ኮይኖም ኣለዉ ኢሎም። እቶም ሰብ ስልጣናት ነቲ ሓደጋ ብቕልጣፈ ብምቁጽጻር ኣየር ትራፊክ ዋሕዚ በቲ ዝተለመዶ መንገዲ ንክቕጽል ንምግባር ንፍትን ኣለና ኢሎም። ኢራን መጥቃዕቲ ሕጂ እውን ኣብ ማእኸላይ ምብራቕ ሃገራት ብዝለዓለ ኩነታት ኣጋዲዳቶ ኣላ። ዮርዳኖስን ኩዌትን ናይቲ መጥቃዕቲ ግዳያት ምዃነን ቀጺለን ኣለዋ። እዚ ከምዚ ኢሉ ከሎ ማእኸላይ ምብራቕ ናብ ዘፍርሕ ሙሉእ መዳያዊ ውግእ ዝኣቱ ስለ ዘሎ ዝተፈላለያ ሃገራት ዜጋታት ካብ ማእኸላይ ምብራቕ ንክወፁ ህጹጽ መጠንቀቕታ ብምሃብ ይርከባ። እታ ናይ መጀመርታ ሃገር ደቡብ ኮርያ ኮይና ኣላ። ደቡብ ኮርያ ዜጋታት ካብ ኩሎም ናይ ማእኸላይ ምብራቕ ሃገራት ብህጹጽ ንክወፁ ህጹጽ መጠንቀቕታ ኣውፂኣ ኣላ። ናይ ደቡብ ኮርያ ካልኣይ ምክትል ወጻኢ ጉዳያት ሚኒስተር ኪም ጂናም ኣብቲ ከባቢ ዘለዉ ሓጺር ግዜ በጻሕትን ተቐማጥን ምቕማጦን ዘገድድ ምኽንያት እንተዘይሃልይዎም ብቕልጡፍ እቲ ከባቢ ገዲፎም ንኽወፁ ንመክር ኢሎም። ብተወሳኺ ኣብ ቀይሕ ባሕሪ ብዝንቀሳቐስ ናይ ኮርያ መርከባት ጥንቃቐ ንኽገብር እውን ኣተሓሳሲቡ። ብዝተተሓዘ ዜና ናይ ሑቲ ናይ ስዑድ ዓረብን ግጭት እውን ይጋደድ ኣሎ። ናይ የመን ሑቲ ኣብ ሎም መዓልቲ ኣብ ዝሃቦ መግለፂ ከም ዝበሎ ኣብ ልዕሊ ስዑድ ዓረብ ሙሉእ ብሙሉእ ናይ ባሕሪ እገዳ ከም ዝገበረ ወግዓዊ ምግባር ኣፍሊጡ ኣሎ። ናይ ሑቲ ወታደራዊ ቃል ኣቐባሊ የሃያ ሳሬ ኣብ ሎም መዓልቲ ኣብ ቴሌቪዥን ብቐጥታ ብዝተመሓላለፈ መግለፂኦም ከም ዝበልዎ እቲ እገዳ ዓይኒ ብዓይኒ ብዝብል መትከል ዝተወሰደ ኮይኑ ስዑድ ዓረብ እውን ኣብ ትሕቲ ቁፅሮም ዘለዉ ናይ የመን ከባብታት እተካይዶ ዘላ ናይ ኣየር መጥቃዕቲ እገዳን ቀጥታዊ ምላሽ እዩ ዝሃብና ኢሎም። እቲ ናይቲ ጉጅለ ቃል ኣቐባሊ ወሲኾም እዚ ውሳነ እዚ መግለፂ ካብ ዝወፅሉ ግዜ ጀሚሩ ሕጂ ተፈጻሚ ምዃኑ ጀሚሩ ኣሎ ብምባል ገሊፆም። ብተወሳኺ ሑቲታት ሓፈሻዊ ናይ ክተት ፃውዒት ብምትሕልላፍ ህዝቦምን ወታደራቶምን ነቲ ውግእ ንኽድግፉ ኣተሓሳሲቦም። ዝኾነ ናይ ስዑድ ዓረብ እትፍጽሞ ናይ ጭካነ ስጉምቲ ኩሉ መዳያዊ ድልዱል ምላሽ ይወሃባ እዩ ብምባል ኣብ ልዕሊ ስዑድ ዓረብ ኣዋጅ ኣውፂኦም ኣለዉ። እናገደደ ዝመፀ ናይ ማእኸላይ ምብራቕ ውግእ ቅልውላው ብዝለዓለ ኩነታት ናብ ዝስግእ ደረጃ ይዓቢ ኣሎ። ናብቲ ካሊእ ዜና ክንሰገር ከለና ግብፅን ኤርትራን ኣብ ልዕሊ ኢትዮጵያ ኩሉ ግዜ ደቂሶም ዘይሓድሩ ግብፅን ኤርትራን ሕጂ ድማ ቀይሕ ባሕሪ ብዝምልከት ምኽክር ከም ዝገብሩ ኣፍሊጦም። ግብፅን ኤርትራን ናይ ቀይሕ ባሕሪ ጸጥታ ምሕደራ ዝምልከቶ ነቶም ናይቲ ገማግም ሃገራት ጥራይ እዩ ዝብል ዝለመደ ትሕዝቶ ዘለዎ መግለጺ ሂበን ኣለዋ። ናይቲ ገማግም ኣካል ዘይኮነ ሃገራት ቀይሕ ባሕሪ ብዘይሕጋዊ መንገዲ ንምቁጽጻር ዝገብርዎ ፈተነ ኣህጉራዊ ሕጊ ዝጠሓሰ እዩ ክብላ መረጋገጺ ንክገልጻ ፈቲነን ኣለዋ። ናይቲ ገማግም ኣካል ዘይኮነ ሃገራት ቀይሕ ባሕሪ ብዘይሕጋዊ መንገዲ ንምቁጽጻር ዝገብርዎ ፈተነ ኣህጉራዊ ሕጊ ዝጠሓሰ እዩ ክብላ መርገጺ ንክገልጻ ፈቲነን ኣለዋ። ናይ ግብፂ ጋዜጣ ኣህራን ኦንላይንስ ኣብ ማሕበራዊ ገጹ ብዘውፅኦ ጸብጻብ እንተኾይኑ ናይ ክልቲኦም ሃገራት ወጻኢ ጉዳያት ሚኒስተር ዝገብርዎ ዘተ ስዒቡ ሓበራዊ መርገጺ ወግዓዊ ገይሮም ኣንቢቦም ኣለዉ። ናይ ቀይሕ ባሕሪ ገማግም ኣካል ዘይኮነ ሃገራት ናይ ጸጥታ ዕቆባ ግደ ዝገብርዎ ፈተነ ዝኹንን እዩ ብምባል ገሊጾም። ናይ ኤርትራ ወጻኢ ጉዳያት ሚኒስተር ዑስማን ሳሊሕን ናይ ግብፂ ወጻኢ ጉዳያት ሚኒስተር ባድር ዓብደላጢን ኣብ መንጎ መሻርክቶም ዘሎ ስትራቴጂካዊ ምሕዝነት ብዛዕባ ምሕያል ከምኡ እውን ኣብ ሓበራዊ ጉዳያት ዘሎ መርገጺ ከመይ ከም ዝተሓባበሩ መኺሮም ኣለዉ ኢሉ እቲ ጋዜጣ። ናይ ግብፂ ወጻኢ ጉዳያት ሚኒስተር ሃገሮም ኤርትራ ሉዓላዊነት፣ ሃገራዊ ምትእስሳር፣ ግዝኣታውነት ሓድነትን ንምሕላው እተካይዶ ምንቅስቓስ ሙሉእ ደገፍ ከም እትህብ ገሊጹ። ፕሬዚዳንት ኢሳያስ ኣፈወርቂ እውን ቀረባ እዋን ኣብ ግብፂ ዝገበርዎ ዑደት ንኢዶም ኣለዉ። ንመጻኢ እውን ናይ ክልቲኦም ርክቦም ኣብ ምዕባይ ከም ዘድሊ ምግላጾም ጠቒሱ፣ ዝሓለፈ ወርሒ ጉንበት ኣብ ቀይሕ ባሕሪ ዝግበር ናይ ትራንስፖርት ምንቅስቓስ ናይ ወደብ ምትእስሳር ዝምልከት ስምምዕ ዝተፈራረማ ግብፅን ኤርትራን ጉዳይ ቀይሕ ባሕሪ ዝምልከቶ ቀይሕ ባሕሪ ገማግም ሃገራት ጥራይ ኢለን ኣለዋ። ክልቲኦም ሃገራት ኣብ ኣኼባ ቀይሕ ባሕሪ ካብ ገማግም ሃገራዊ ጸጥታ ምስ ዘለዎ ቀጥታዊ ምትእስሳር ኣለዎ ብምባል ብምጥቃስ ናይ ቀይሕ ባሕሪ ጎረባብቲ ዘይኮናስ ኣካል ቀይሕ ባሕሪ ብዝምልከት ጉዳያት ክኣቱ የብሉን ምባሎም እውን ተነጊሩ ኣሎ። ናይ ኤርትራ ፕሬዚዳንት ኢሳያስ ኣፈወርቂ ኣብ ሒዝናዮ ዘለና ዓመት ንኻልኣይ ግዜ ጉንበት 30 2018 ዓመተ ምህረት ብኣቆጻጽራ ኢትዮጵያ ናብ ግብፂ ተጓዒዞም ከም ዝነበሩ ይፍለጥ እዩ። ናይ ግብፂ ወጻኢ ጉዳያት ሚኒስተር ናይ ግብፂ ትራንስፖርት ሚኒስተር ሌተናል ጀነራል ከማል ኣልዙዌር ጉንበት 8 መዓልቲ 2018 ብኣቆጻጽራ ኢትዮጵያ ካብ ኤርትራ ፕሬዚዳንት ምስ ኣስመራ ከም ዝተመያየጡ ኣይርስዕን። ናይ ግብፂ ወጻኢ ጉዳያት ሚኒስተር ኣብዚ ዑደት እዚ እውን ዝተፈረመ ናይ ባሕሪ ትራንስፖርት ምትሕብባር ስምምዕነት ንኽፍጸም ጻውዒት ምቕራቦም ናይ ሎም መዓልቲ ናይ ኣህራን ኦንላይን ጸብጻብ ኣመልኪቱ ኣሎ። እቲ ሚኒስተር ግብፂ ናይ ክልተኣዊ ንግዲ ንምዕባይ ሓበራዊ ኢንቨስትመንት ንምትብባዕን ናይ ካይሮ ውልቃዊ ጥላት ኩባንያታት ኣብ ኤርትራ ዕዳጋ ውሽጢ ዘለዎ ተሳትፎ ንምስፋሕ እውን ባህጊ ከም ዘለወን ኣህራን ኦንላይን ዝጠቒሱ ጸብጺቡ ኣሎ። ቀዳምነት ዝወሃቦ ጽላላት ናይ ማዕድን ምኹዓትን መሰረተ ልምዓት ምዝርጋሕን ናይ ባሕሪ ትራንስፖርትን ናይ ወደብ ምትእስሳርን ናይ መድሓኒት ፍርያትን ዓሳ ዕቤትን ምዃኖም እውን የቐምጥ። ናይ ኤርትራ ግብፅን ሚኒስተራት ኣብ ሱዳን ኣብ ሶማሊን ዘሎ ኩነታት ወሲኽካ ብዛዕባ ቀርኒ ኣፍሪካ ከም ዝተመያየጡ እውን ተገሊጹ ኣሎ። ናይ ወጻኢ ጉዳያት ሚኒስተር ባድር ዓብደላጢ ቀርኒ ኣፍሪካ ናይ ግብፂ ሃገራዊ ጸጥታ ቀጥታዊ መቓጽልቲ ምዃኖም ገሊጾም። ካይሮ ናይቲ ዞባ ጸጥታ ዘይምርግጋእን ንምሕላው ቁርፀኛ ምዃኖም ምዝራቦም ተገሊጹ ኣሎ። ብተወሳኺ ሃገራዊ መንግስታዊ ተዓጻጻፍነት ምድጋፍ ከምኡ እውን ናይቲ ዞባ ሃገራት ሓድነት፣ ሉዓላውነት፣ ግዝኣታዊ ሓድነት ምሕላውን ኣገዳሲ ምዃኑ ኣጽንዖት ሂቦም ኣለዉ። ግብፂ መንግስታዊ ሉዓላውነት ዝጥሕሱ ወይ ናይቲ ዞባ ምርግጋእ ዝህውኹ ዝኾነ ዓይነት ነገራት ናይ ሓደ ወገን ስጉምታት እውን ትቃወሞ እያ በሃሊ እዮም። ኣብ ቀረባ ዓመታት ውሽጢ ግብጽን ኤርትራን ብጉዳይ ቀይሕ ባሕሪ፣ ብጉዳይ ቀርኒ ኣፍሪካ ጉዳያትን ናይ ፖለቲካዊ፣ ቁጠባዊ፣ ጸጥታ ምትእስሳርን የጠናኽሩ ከም ዘለዉ ባዕሎም ክገልጹ ከም ዝነበሩ ኣይርሳዕን። ኢትዮጵያ ናይ ባሕሪ ኣፍደገ ባህጊ ወግዓዊ ካብ ዝገበረት ድሕሪ ግብጺ ንኢትዮጵያ ከበባ ብዝመስል መንገዲ ትንቀሳቐስ ኣላ ክብሉ ናይ ኢትዮጵያ ወጻኢ ጉዳያት ሚኒስተር ቃል ኣቐባሊ ኣምባሳደር ነቢያት ጌታቸው ቅድሚ ሕጂ ምዝራቦም ይፍለጥ እዩ። ጉንበት 13 2018 ኣብ ኢትዮጵያ ብዝተዋህበ መግለጺ ኢትዮጵያ ናይ ባሕሪ ኣፍደገ ሕቶኣ ካብ ዘልዓለት ድሕሪ ካብ ግብጺ ወገን ውጥረት፣ ትንኮሳን ዝመሰሉ ዝተፈላለዩ ነገራት ኣብ ዙርያ ኢትዮጵያ እተካይዶ ከም ዘላ ምግላጾም ኣይርሳዕን። እዚ ከምዚ ኢሉ ከሎ ናይ ዓረብ ናይ ኣፍሪካን ሃገራት ጉዳይ ናይ ኣሜሪካ ላዕለዋይ ኣማኻሪ ሞሳድ ብሎስን ካብ ኤርትራን ካብ ግብጽን ካብ ሶማልያን ወጻኢ ጉዳያት ሚኒስተር ምስ ቀርኒ ኣፍሪካ ምሕያል ዙርያ ከም ዝተመያየጡ ተገሊጹ ኣሎ። ካብ ኤርትራ ወጻኢ ጉዳያት ሚኒስተር ዑስማን ሳልሕን ካብ ግብጺ ወጻኢ ጉዳያት ሚኒስተር ባድር ዓብድላጢን ከምኡ እውን ካብ ሶማሊ ወጻኢ ጉዳያት ሚኒስተር ዓብድሰላም ዓብድልዓሊን ካይሮ ውሽጢ ዝተናጸለ ዘተ ዝገበሩ ናይ ኣሜሪካ ላዕለዋይ ኣማኻሪ ብዛዕባ ቀርኒ ኣፍሪካ ሰላምን ጸጥታን ምርግጋእን ምልዓሎም ኣብ ማሕበራዊ ምትእስሳር ገጾም ጽሒፎም ኣለዉ። ናይ ግብጽን ኤርትራን ወጻኢ ጉዳያት ሚኒስተር ካይሮ ካብ ዝተረኸቡ ድሕሪ ድማ ናይ ቀይሕ ባሕሪ ጸጥታ ምሕደራ ዝምልከት ናይቲ ገማግም ሃገራት ጥራይ እዩ ዝብል መግለጺ ካብ ዘውጽኡ ሓደ መዓልቲ ድሕሪ እዩ ብናይ ኣሜሪካ እውን ዝተኻየደ ኣኼባ ዝተገለጸ። ሶማልያ ውሽጣዊ ናይ ፖለቲካዊ ዘተ ካብ ኣጀንዳታቶም መንጎ ምዃኑ ዝተገለጸ ክኸውን ከሎ ካብ ኤርትራ ወጻኢ ጉዳያት ሚኒስተር ከም ዝገበርዎ ዘተ ብበዝሒ ፈታኒ ስለ ዝኾነ ዞባዊ ኩነታት ኣልዒልና ኣለና ኢሎም። ኣብ ንግዲ፣ ዞባዊ ናይ ቁጠባዊ ዕቤትን ናይ ጸጥታ ጉዳያትን ምምካሮም እውን ተገሊጹ ኣሎ። ክቡራት ተኸታተልትና ሎሚ ዘደለናዮም ርእሰ ጉዳያት ኣብዚ ዛዚምና ኣለና። ላይክ፣ ሸር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።